ምናልባት ትማሊ ክንጋገይ ዘይነበርና ግን ዝተጋገንያ ነገራት ኣሎ። ከምልጠካ ዘይነበሮ ግን ዝኾነ ደምለጠካ ነገር ኣሎ። ዝኾነ ኣሚንካ ዝቐረብክያ ሰብ ግን ድኸሓደካ ዝኾነ ሰብ ኣሎ። ዝኾነ ዝጠለመካ ሰብ ኣሎ። ዝኾነ ተበደልክያ ቅድሚ ሕጂ ነገራት ኣሎ። ወይ ዝኾነ ደጋጠመካ ሕማቕ ኩነታት ኣሎ። ከምዚ ክረክብ ኢልካ እውን ዝኾነ ድኸድክያ ዓዲ ኣሎ። እቲ ዓዲ ትጋጣሚ ከም ትደለኽያ እውን ደይ ክጸንሕ ይኽእል እዩ። ምናልባት ክኾነለይ ኢልካ ድኣተኽያ ሪሌሽንሽፕ ደይ ክኾነልካ ይኽእል እዩ። ተስፋ ጌርካ ኣሚንካ ድኸድክያ ነገር ኣብ መጨረሻ ክበጽሕ ከሎ ምናልባት ከሲርካ ክትከውን ትኽእል ኢኻ። ሶ እዞም ነገራት እዚኦም እንተ ተቆጻጺሮምኻ ከኣኒ ንቕድሚት ክትርኢ እንዳተገበእካ ህይወትካ ብዝግባእ ነዚ በረኸት እዚ እንዳተቋደስካ ዝሓሰብክያ ሓሳብ ናብ ውጽኢት እንዳቐየርካ ንኸይትነብር ምናልባት ካብኦም ፈሪሕካ ሕቖኻ ሂብካያ ክትከውን ትኽእል ኢኻ። ሶ ዝኾነ ዓይነት ሽግር ክህሉ ይኽእል ይኸውን እዩ ኣብታ ደጋዊት ዓለም፣ ግን እቲ ፈጣሪ ድሃበና ናይ ምሕሳብ ክእለትና ናይ ምሕሳብ ፍሪደምና ተጠቒምና እንተ ደኣ ነዚ ሕጊ እዚ ተኸቲልና ነታ ደጋዊት ዓለም ገዲፍና ውሽጥና ከነስተኻኽል እንተ ደኣ ክኢልና ኩሉ ነገራት ቀስ ብቐስ ክስተኻኸል እዩ ጋይስ። It doesn't matter እንታይ ኣጋጢመና ኣብዚ ሕጂ ሰዓት። ካብ ሕጂ ንንዮ ግን እንታይ የጋጥመና ባዕልና ክንውስኖ ንኽእል ኢና። ኩሉ ነገራትን ምስትኻኻል ዘይተርፍ እዩ ማለት እዩ። ብሉጽ ዝኾነ ኣእምሮ ተዋሂብና ኣሎ። እዞም 60,000 ሓሳባት ግን እንታይ ተቆጻጺርዎም ዘሎ ወይ እንታይ ዓይነት ሓሳባት ኢና ንሓስብ ኢልና ምልስ ኢልና ክንሪኦም እንተ ደኣ ክኢልና ግን ምናልባት በቃ ርእስና ንኽንሕዝ ዝገብሩና እዞም 60,000 ሓሳባት ካልእ ነገራት ማለት ካልእ ኔጌቲቭ ዝኾነ ኣብታ ደጋዊት ዓለም ዘሎ ነገራት ተቆጻጺሮም ክኾን ይኽእል እዩ። ክሊር? ሶ ካብዚ ቁጽጽር ወጻኢ ውጽእ ኢልና ባዕልና ክንቆጻጸሮ እንተዘይክኢልና እታ ደጋዊት ዓለም ከኣ ነዞም 60,000 ሓሳባት ክትቆጻጸሮ እንተ ደኣ ፈቒድናላ በቃ ካብቲ ጸወታ ተወጺእና ኣለና ማለት እዩ። ኩሉ ግዜ ህይወትና ብሓዘን፣ ኩሉ ግዜ ብጭንቀት፣ ኩሉ ግዜ ከኣ ብሕማቕ ነገራት፣ ብኔጌቲቭ ነገራት፣ ብሕጽረታት፣ ብድኽነት ብኡ ንኽትፍረድ ገዲፍና ኣለና ማለት እዩ። It doesn't matter እንታይ ኣጋጢመና ኣብዚ ሕጂ ሰዓት። ካብ ሕጂ ንንዮ ግን እንታይ የጋጥመና ባዕልና ክንውስኖ ንኽእል ኢና። ካብ ሕጂ ንንዮ ግን እንታይ ከም ደጋጥመና ፕሪዲክት ክንገብሮ ንኽእል ኢና። እንተዘይኮይኑ ግን እዞም ሓሳባት እዚኦም ክንዕዘቦም እንተ ደኣ ክኢልና ጀስት ልቢ ኢልኩም ተዓዘብዎም። ክንሪኦምን ክንዕዘቦም እንተ ደኣ ክኢልና መብዛሕትኦም መጽናዕቲ ከም ደረጋግጾ ትማሊ ንሓስቦም ዝነበርና ቅድሚ ሕጂ ዘጋጠሙና ወይ ከኣ ንብድሕሪ ሕጂ ከጋጥሙና እዮም ኢሎም ንሓስቦም ሓሳባት ደኣ እምበር ናይ ብሓቂ ብሕጂ ሰዓት ኮይና ንሓስቦም በረኸታት ኣይኮነን። ክሊር? ስለዚ ማለት እታ ተኽሊ እቲኣ እንታይ ክንብል ጸኒሕና? ኣብ ሪቨር እንተ ደኣ ጌርክያ፣ ኣብ ሪቨር እንተ ደኣ ጌርክያ፣ ኣብ ሓደ ሪቨር እንተ ደኣ ሃልያ ኩሉ ግዜ ማይ ስለ ትረክብ ደላ እንታይ እያ ትኸውን? ማለት እንዳለምዐት እያ ትኸይድ፣ ሓቂ ፍረ እንዳሃበት እያ ትኸይድ። ንሕና ኸኣ ነዞም ሓሳባት እዚኦም ካብዚ ድብለኩም ዘለኹ በቃ ካብዚ ሕጂ ሰዓት ንቕል ኣቢልና ንጽባሕ ንድሕር ጽባሕን እንዳኸድና ወይ ከኣ ትማሊ እንዳተመለስና ነታ ገረብና ንቕል ኣቢልና ካብቲ ሪቨር እንተ ደኣ ኣውጺእና ከኣ ድመጽእ ዘሎ በረኸት ብኣና ንኸይፈስስ ኢና ንገብሮ ዘለና። ክሊር? ሶ ሓደ ክንገብሮ ዘለና ነገር እንተ ደኣ ሃልዩ we gotta check them። እንታይ ዓይነት ሓሳባት እየ ድሓስብ ዘለኹ? ማዞም ኩሎም ሓሳባት ክንሪኦም ከለና ከም ዝብለኩም ዘለኹ ምናልባት ትማሊ ክንጋገይ ዝነበርና ዝተጋገንያ ጌጋታት 60,000 ሓሳባት መን እዩ ተቆጻጺሮም እንተ ደኣ ኢልኩምኒ ባዕልና ንሕና ዘይኮንና ንቆጻጸሮ። ምናልባት ትማሊ ክንጋገይ ዘይነበርና ግን ዝተጋገንያ ነገራት ኣሎ። ከምልጠካ ዘይነበሮ ግን ዝኾነ ደምለጠካ ነገር ኣሎ። ዝኾነ ኣሚንካ ዝቐረብክያ ሰብ ግን ድኸሓደካ ዝኾነ ሰብ ኣሎ። ዝኾነ ዝጠለመካ ሰብ ኣሎ። ዝኾነ ተበደልክያ ቅድሚ ሕጂ ነገራት ኣሎ። ወይ ዝኾነ ደጋጠመካ ሕማቕ ኩነታት ኣሎ። ከምዚ ክረክብ ኢልካ እውን ዝኾነ ድኸድክያ ዓዲ ኣሎ። እቲ ዓዲ ትጋጣሚ ከም ትደለኽያ እውን ደይ ክጸንሕ ይኽእል እዩ። ምናልባት ክኾነለይ ኢልካ ድኣተኽያ ሪሌሽንሽፕ ደይ ክኾነልካ ይኽእል እዩ። በቃ ተስፋ ጌርካ ኣሚንካ ድኸድክያ ነገር ኣብ መጨረሻ ክበጽሕ ከሎ ምናልባት ከሲርካ ክትከውን ትኽእል ኢኻ። ሶ እዚ ኩሉ ነገራት ኣብ ትማሊ እዩ ነይሩ፣ ግን ኣብ ሕጂ እውን ኦፍ ኮርስ ኣጋጢሙካ ክኾን ይኽእል እዩ ኣብታ ደጋዊት ዓለም። ንዕኡ ክትቅይሮ እንተ ደኣ ኾንካ ግን እዞም 60,000 ሓሳባት እዚ ድብለኩም ዘለኹ ነገራት ደይኮነ ባዕልኻ ክትቆጻጸሮም ክትክእል ኣለካ። ሶ ተቆጻጺርዎም ዘሎ መን እዩ እንተ ደኣ ኢልኩምኒ በቃ ድኾነ ኣብታ ደጋዊት ዓለም ዘለዉ ሰባት፣ ድኾነ ኣብታ ደጋዊት ዓለም ደጋጠመካ ድኾነ ክሳራ፣ ድበደለካ ሰብ፣ ደቀየመካ ሳምቲንግ፣ ድኾነ ሕማቕ ነገራት ድገበረካ ሰብ እዩ ወይ ሕሉፍካ ክኾን ይኽእል እዩ። ሶ እዞም ነገራት እዚኦም እንተ ደኣ ተቆጻጺሮምኻ ከኣኒ ንቕድሚት ክትርኢ እንዳተገበእካ ህይወትካ ብዝግባእ ነዚ በረኸት እዚ እንዳተቋደስካ ዝሓሰብክያ ሓሳብ ናብ ውጽኢት እንዳቐየርካ ንኸይትነብር ምናልባት ካብኦም ፈሪሕካ ሕቖኻ ሂብካዮም ክትከውን ትኽእል ኢኻ ነዞም 60,000 ሓሳባት። ክሊር? ሶ እንተ ደኣ ተረዲእናዮም ብዝግባእ ንሕና ክንቆጻጸሮምን እቲ ንሕና ንደልዮ ዓይነት ሓሳብ ከኣ ብዝግባእ ክንሓስብ እንተዘይክኢልና ተቆጻጺሮሞ እንተ ደኣ እዞም ሓሳባት እዚኦም ሃልዮም እዞም 60,000 ሓሳባት ተቆጻጸርዎ ነገር በቃ ኣብታ ደጋዊት ዓለም ዘጋጠመካ ጥልመት፣ ዘጋጠመካ ክሳራ፣ ዘጋጠመካ ሕማቕ ነገራት፣ ተጸቢኽያ ዝኸድካ ድኾነ ክሰምረለይ ዝበልክያ ነገር ደይሰመረልካ ወይ ጽባሕ ንግሆ ኣብ ሕጂ ኮንካ ክኾን ይኸውን ዶ ክኸውን ከምዚ ዶ ይኸውን ኢልካ እንተሓሰብካ እውን ተስፍኡ ዘይረኣየካ ድኾነ ጽባሕ ደጋጥም ነገር ምናልባት እዞም ነገራት እዚኦም ተቆጻጺሮሞ ክኾኑ ይኽእሉ እዮም። ክሊር ጋይስ? እዞም ነገራት እዚኦም እንተተቆጻጺሮሞ ናይ ገዛእ ርእስኻ ህይወት ደይኮንካ ትነብር ናይ ዝበደሉኻ፣ ናይ ዘቀየሙኻ፣ ናይ ካልኦት ኣብ ትማሊ ኢኻ ዝነበሩ ሰባትን ድሕሪ ሕጂ ኸኣ ትብሎ ተስፋ ደቆረጽካሉ ነገራትን እዞም ሰባት እዚኦም እዮም ድነብርዋ ህይወትካ፣ ባዕልኻ ኣይኮንካን። At the end of the day ከዓ ነዚ ሓሳብ እዚ ትሓስቦ ነዞም ሰባት ደይኮነ ኣፌክት ድገብሮም ንዓኻ እዩ፣ ንኻልኦት ሰባት ኣይኮነ፣ ንስኻ ኢኻ ትሓስቦ ዘለኻ። ክሊር? ድኾነ ሰብ ክብድለካ ይኽእል እዩ፣ ወይ ኣብ ሕሉፍካ ድኾነ ነገር ከጋጥመካ ይኽእል እዩ፣ ወይ ድኾነ ሓደ ሰብ ድኾነ በቃ ንዓኻ ክገብሮ ዘይነበሮ ግን ከዓ መሲልዎ ድገበረካ ድኾነ ነገር ክህሉ ይኽእል ይኾን እዩ። ንዕኡ እንዳሓሰብካ እንተ ደኣ ድኾነ ሰዓት ሽግር ድነበረ ነገር ኣብ ሕጂ ሰዓት ግን መዓልታዊ ንዕኡ እንዳሓሰብካ ስቓይ እንተ ደኣ ጌርካዮ ባዕልኻ፣ እሱ ደይኮነ ንስኻ ኢኻ ትሓስቦ ዘለኻ፣ ደይክህሉ እውን ይኽእል እዩ እቲ ሰብ እቲ። ህይወትካ ግን ንስኻ ደይኮንካ እቲ ቅድሚ ሕጂ ድበደለካ ሰብ ወይ ሕሉፍካ እዩ ድነብረልካ ዘሎ ማለት እዩ። ክሊር? ሶ እዞም 60,000 ሓሳባት እንተ ደኣ ጽቡቕ ጌርና እንተዘይተቆጻጺርናዮም ንዓና ቆጻጸሩና እሞ ኣብ መጨረሻ ከዓ ተስፋ ከቑርጹና ይኽእሉ እዮም። ምንም ህይወትና ከም ደይቅየር፣ ኣብ ዝለዓለ ደረጃ ከም ደይንበጽሕ፣ ወላ ሓንቲ ተስፋ ከም ዘይብልና ገይሮም ቀጥቂጦም ቀጥቂጦም ኣብ ቦታና ከብጽሑና ይኽእሉ እዮም። ክሊር ጋይስ? ምኽንያቱ ኩሉ ተቆጻጺርዎ ዘሎ መን እዩ እንተ ደኣ ኢሉ ድኾነ ደሕርቐካ ሰብ ኣሎ። ክስቶ እኮ እዩ ከምዚ ገይሩ፣ ኣነ እኮ ህይወተይ ክቕይር እኽእል ነይረ እኮ እየ። ግን እዚ ወዲ ሓወቦይ ከምዚ ገይሩ በቃ ገንዘብ ክህበካ እዮም ጠሊምኒ፣ ከምዚ ገይሮምኒ። እዚ ዓዲ እዚ እኮ ኣሚነ መጺኦ እኮ በቃ ያ እንታይ ክገብሮ ደሊኻ ንትርኢ ኣለኻ እዚ ዓዲ እዚ። በዚ ፖለቲካ ለዓል፣ በዚ ገለ ኾን ገለ መለታት፣ ሕጂ ኸዓ በቃ እንድዒ ከምዚ ይብሉ ኣለዉ፣ ፖለቲካ ዶ ገለ፣ ብቐደሙ ደይ ኣፍሪቃ ከምዚ ገለ መለታት ንብሎ ዘለና ኣብታ ደጋዊት ዓለም ዘለዉ ክንደይ ምኽኒታት፣ እዚ ኩሉ ምኽኒት እዩ ተቆጻጺርዎ ዘሎ። ሶ ህይወትና ንኸይነብር በቃ ክንበርር እንዳተገባኣና፣ ዝለዓለ ደረጃ በቃ ክንበጽሕ ዝግበአና፣ ምናልባት ባይታ ልሒሶምና ክኾኑ ይኽእሉ እዮም እዞም ነገራት እዚኦም። ሶ ንሓንሳብን ንሓዋሩን እዞም ሓሳባት እዚኦም ካብ ኣእምሮና ነቒልና ክነውፅኦም እንተዘይክኢልና፣ ሓሳብና ካብ ባዕልና ክንቆጻጸሮ እንተዘይክኢልና፣ እታ ሓንቲ ዘላትና ናይ ምሕሳብ ናጽነት ንዓ ኢና ንንፈጋ ዘለና። You see, at any time ኩሉ ሰብ ናይ ምሕሳብ ናጽነት ኣለዎ። At any time ሰብ ክብድለካ ይኽእል፣ ሕማቕ ነገር ገረካ ይኽእል፣ ሕሉፍካ ጽቡቕ ደይ ክኾን ይኽእል እዩ። ኣብ ሕጂ ሰዓት እውን ዝኾነ ሕማም ኣጋጢሙካ ክኾን ይኽእል እዩ። ግን እታ ደላትካ ናይ ምሕሳብ ናጽነት ተጠቒምካ ካብዚ ባርነት እዚ ክወጽእ ኣለኒ ኢልካ እንተ ደይ ሓሲብካ፣ እታ ሓንቲ ደላትካ እንኮ ናይ ምሕሳብ ናጽነትካ ዝኾነ ሰብ ተቆጻጺርዋ ስለ ዘሎ መውጽኢ ዝበሃል የብልካን። ክሊር? እንተ ደኣ ግን ክንርድኦ ክኢልና፣ ብፍላይ እንዳኸድና ብዙሓት ንሪኦም ሕግታት ኣሎ፣ ክንርድኦም እንተ ደኣ ክኢልና ግን እቲ ዝደለናዮ ጥዕና፣ እቲ ዝደለናዮ ሃብቲ፣ እቲ ዝደለናዮ ፍቕሪ፣ እቲ ዝደለናዮ ንሕና ንደልዮ ፈይም ክኾን whatever it is፣ ድሌትና ዓይነት ነገራት መን እዩ ሒዝዎ ዘሎ እንተ ደኣ ኢልኩም ከኣ ንሕና ኢና ባዕልና ሒዝናዮ ዘለና። ክሊር? ምኽንያቱ በቃ ብኣጋጢሞምና ዘለዉ ሽግራት እንዳሓሰብና፣ ብዛዕባ እቲ ሽግር እቲ እንዳሓሰብና መፍትሒ እንዳተጸበና፣ ብዛዕባ ካልኦት ሰባት ደቀየሙና፣ ድበደሉና ሰባት፣ ትጽቢትና ሰኣን በቃ ካብ ፈጣሪ ጌርና ካብ ካልኦት ሰባት ብምግባርና፣ እዚ ኩሉ ነገራት ድኽሰት ዘሎ እዞም 60,000 ሓሳባት ብዝግባእ በቃ ክንንከባኸቦም ስለ ዘይከኣልና ጥራይ። ክሊር? ብዝግባእ እንተ ደኣ ተንከባኺብናዮም ግን፣ ብዝግባእ ዘርእና ክንመርጽ እንተ ደኣ ክኢልና ግን፣ ድሌትና ነገራት ክንሓፍስ ንኽእል ኢና። So, at the end of the day፣ ናተይ ህይወት እዩ፣ ናተይ ሓላፍነት እዩ። ክሊር? It's my life, my responsibility። ካልኦት ሰባት ዝኾነ ነገር ገይሮም ክኾኑ ይኽእሉ እዮም። ጀስት እዞም ሰባት እዚኦም ከምዚ ገይሮምኒ፣ ከምቲ ኮይነ እኮ ክሳብ ሕጂ ሰመረለይን፣ እቲ ኮይነ እኮ፣ ከምዚ ኮይነ እኮ እንዳበልና፣ እንተ ደኣ ናይ ምሕሳብ ናጽነትና፣ እዛ ናጽነት እዚኣ ንዕኦም እንተ ደኣ ነረክቦም ኮይና፣ ብገዛእ ፍቓድና ኣብ ማሕዩር ኢና ንኣቱ ዘለና ጋይስ። ክሊር? ሶ ምሕሳብ ተዋሃበና ከዓኒ ካብዚ ማሕዩር እዚ ነጻ ክንወጸሉ እዩ። ካብዚ ማሕዩር እዚ በቃ ጀስት ፍሪ ንኽንከውን እዩ። ብሓንሳብ ኣለና? So do you wanna be free? ነጻ ክትከውን ትደሊ ኣይደልን? ኣይትመስልን። So at any time we have this choice። ኣየናይ ምርጫ ይኹን ኣብ ዝኾነ ሰዓት እዚ ምርጫ እዚ ኣለና። ክሊር? 60,000 ሓሳባት maybe ዘይክትቆጻጸሮም ትኽእል ኢኻ። 60,000 ሓሳባት። ክሊር? ፈጣሪ ግን በረኸቱ ኣይውዳእን እዩ። ን60,000 ሓሳባት ንኽንቆጻጸር እንታይ ሂብና? ፊሊንግ ሂብና። ስምዒትካ ግን ክትቆጻጸሮ ትኽእል ኢኻ። So ምናልባት ኣብ ከምዚ ዓይነት ስምዒት ተደኣ ኔርና፣ of course ጽቡቓት ሓሳባት፣ ደስ ዝብሉ ሓሳባት እንዳሓሰብና ውዒልና ኣለና ማለት እዩ። ክሊር? ምናልባት ናብ ከምዚ ዓይነት ሲትዌሽን ተደኣ ኣቲና፣ ዝኾነ ተቆጻጸረና፣ ንሕና ዘይንደልዮ ኣብታ ደጋዊት ዓለም ግን ዘሎ ሓሳብ ንሱ ተቆጻጺርና ክኾን ይኽእል እዩ። ናብዚ እንተ ኣቲና ግደፎ። ካልእ ጉዳይ፣ ብጣዕሚ ሓሪቕና እንተ ደኣ ሃሊና፣ በቃ ናይ ናጽነትና መፍትሒ ንኻልእ ሰብ ኣረኪብና ኣለና ማለት እዩ። ክሊር? ናይ ሓጎስና መፍትሒ ንኻልእ ሰብ ኣረኪብና ኣለና ማለት እዩ። ክሊር? So ኣብ ከመይ ኩነታት ኢና ውዒልና? እንታይ ዓይነት ሓሳብ እዩ ተቆጻጺርና ነይሩ? ከመይ ዓይነት ፊሊንግ እዩ ዘለና? ስምዒትና ብዛዕባና እንታይ እዩ ድብል? Are we clear? ብሓንሳብ ኣለና? So ትኹረትኩም ናባይ። ስለዚ maybe ኣብ ከምዚ ዓይነት ኩነታት እንተ ደኣ ውዒልና፣ ሓደራ ንዕመ ፈጣሪ፣ ናይ ፈጣሪ መልእኽቲ ካልእ ኣይኮነን። ሓደራ ንዕመ፣ ግደፉ፣ ናብ ሕማቕ ቦታ ትኸይድ ኣለኻ፣ ናብ ሕማቕ ቦታ ትኸይድ ኣለኺ እሞ፣ ካብታ ክብለኩም ዝጸናሕኩ ሩባ ወይ ከዓ ካብታ ፈለግ ወጺኻ፣ ኣብ ዝኾነ ምድረ በዳ ትኸይድ ኣለኻ፣ ናብ ጽምው ዝበለ መውጽኢ ዘይብሉ እሞ፣ ሓደራ ንዓ ስምዐኒ እዩ። ካብ ፈጣሪ ዝመጽእ መልእኽቲ ስምዒት፣ ካብ ፈጣሪ ዝመጽእ መልእኽቲ ምዃኑ ክንርዳእ ንክእል ኣለና። ክሊር? ብሓንሳባና በቃ ሕማቕ ክረባበሽ፣ ዝኾነ ዝረባብሸካ ስምዒት ክመጸካ ክጅምር ከሎ፣ ናብ ዝኾነ ህጉም ትኣቱ ከም ዘለኻ ክርደካ ክኽእል ኣለዎ። ስለዚ ኣብታ ሰዓት እቲኣ ቼክ ፖይንት እዩ። ከም ዝብለኩም ዘለኹ 60,000 ሓሳብ ብምንታይ ኢልካ ክትቆጻጸሮ? እንታይ ኢልካ ክትሕዞ? ብስምዒት ደረጃ ግን ኣብ ውሽጥኻ ኣትዩ ይጫወተልካ ከም ዘሎ ተረዲእካን ክትነቕሐሉ ትኽእል ኢኻ። So at any time you can change for this. ናብ ከምዚ ክትቅየር ትኽእል ኢኻ። At any time ምናልባት ንዓኻ ደሐጉሰካ ነገራት፣ ፊሊንግኻ ደቕይር ነገራት፣ ደርፊ ድዩ፣ መዝሙር ድዩ፣ ኤኒቲንግ ንስኻ ክትገብሮ ትኽእል ምንቅስቓሳት ድዩ፣ ብድግ ኢልካ ክትገብሮ ትኽእል ዝኾነ ነገራት ኣሎ። ካብዚ ስምዒት እዚ you can switch it. Clear guys? ምኽንያቱ ስዊች እንተ ጌርካዮ ካብቲ ናይ ፈጣሪ በረኸት ድሓዘ ሙሉእ ሃብቲ ዘለዎ ክብለኩም ጸናሕኩ ሩባ ድዩ፣ ካብዚ ክብለኩም ጸናሕኩ ፈለግ ውጽእ ኢልካ ናብ ዝኾነ ጭው ዝበለ ምድረ በዳ ኢኻ ትኸይድ ኣለኻ። ክሊር? ስምዒትካ እሳ ድላትካ ሓንቲ ናጽነትካ፣ እታ ናጽነትካ እቲኣ እንተ ደኣ ረኪብካያ ከኣኒ በቃ ናብ ህጉም ዝበለ ምንም ወሓዚ ደይርከቦ ምድረ በዳ ንኸይድ ከም ዘለና ክርደና ክኽእል ኣሎ። ብገዛእ ናጽነትና ከኣ ከምኡ ክንገብር ከም ዘለና ክርደና ክኽእል ኣሎ። You don't control the outside world. ንማንም ሰብ ኣብታ ደጋዊት ዓለም ዶ ኮንትሮል ትገብሮ? ማንም ኮንትሮል ኣይትገብርን ኢኻ። ክሊር? ማን ዝኾነ ሰብ ከሕርቐካ ይኽእል። ከምቲ እስኻ ትደልዮ መንገዲ ኩሉ ሰብ ክኸደልካ ትደልዮ ግን ኣይከደልካን እዩ። ክሊር? So ከም ዝብለኩም ዘለኹ ኣብ ደገ ዘሎ ነገራት ምናልባት ከምቲ ንደልዮ ደይ ክኸይድ ይኽእል እዩ። ንሱ ቀስ ኢልና ከነርክበሉ ኢና ደሓን። ኣቐዲምና ግን ናብ ውሽጢ ተመሊስና ውሽጣዊ ስምዒትና፣ ሓሳብና ዝብለኩም ዘለኹ ሕጊ ብናትና መንገዲ ድዩ ዝኸይድ ዘሎ ወይስ ካልኦት ሰባት እዮም ዝዝርዎ ዘሎ ክርደና ክኽእል ኣሎ። So ዝኾነ ዓይነት ሽግር ክህሉ ይኽእል ይኸውን እዩ ኣብታ ደጋዊት ዓለም። ግን እቲ ፈጣሪ ዝሃበና ናይ ምሕሳብ ክእለትና፣ ናይ ምሕሳብ ፍሪደምና ተጠቒምና እንተ ደኣ ነዚ ሕጊ እዚ ተኸቲልና፣ ነታ ደጋዊት ዓለም ገዲፍና ውሽጥና ከነስተኻኽል እንተ ደኣ ክኢልና፣ ኩሉ ነገራት ቀስ ብቐስ ክስተኻኸል እዩ ጋይስ። ኩሉ ነገራት ምስትኻኻል ዘይተርፍ እዩ ማለት እዩ። ብሓንሳብ ኣለና። So it doesn't matter ማዕረ ክንደይ ሽግር ኣብዚ ሕጂ ሰዓት ኣጋጢምና፣ መን እዩ ጠሊምና፣ እንታይ ዓይነት ኩነታት ኢና ኣሕሊፍና። ኣብ ሕጂ ሰዓት ወሲኑ ዝጨከነ ሰብ እዞም ሓሳባት እዚኦም ካብ ዝግባእ ኣነ ክቆጻጸሮም እየ፣ ሓጎሰይ ካብ ባዕለይ ዝቆጻጸሮ ኢሉ በቃ ኣብ ትሕቲ ቁጽጽሩ ነዞም ሓሳባት ዘእተዎም ሰብ ዓለም ምልእቲ ናቱ እያ። እታ ደጋዊት ዓለም እውን ተስተኻኺላ ክትጸንሕ እያ። So you see እቲ ኲናት ኣብ ደገ ዘይኮነ ዘሎ ኣብ ውሽጢ እዩ ዘሎ። ናብ ውሽጥና ተመሊስና ናይ ሓሳብና ናይ ስምዒትና ንዓና ደሕርቐና ነገራት ኣብታ ደጋዊት ዓለም ዘሎ ንውሽጢ ኣእቲና እንተ ደኣ ኲናትና ደይሰዓርናዮ of course ኣብ ደገ ዘሎ ነገር ከቃውሰና እዩ። ማለት ሓደ ሰብ ሓሪቑ እንተ ደኣ መጺኡ ብጣዕሚ ተበሳጭዩ ተጨኒቑ እንተ ደኣ ሃልዩ ወላ ጥዑም ደርፊ ወሊዕኹምሉ ወይ ኣብ ጽቡቕ ቦታ እንተ ደኣ ጌርኩሞ ልስልስ ዝበለ ደርፊ እንተወላዕኩም እንታይ እታ ናይ ሓዘን ድመስል እዩ ዝብለካ ኣይኮነን። እንተ ደኣ ብውሽጡ ከምኡ ዝስማዕ ሃልዩ እንተ ደኣ ውዑይ ዝበለ ደርፊ ገለ ኸኣ ክንቀሳቐስ ኢልካ እንተ ደኣ ጌርካ ኣናዊጽኩምና እኮ እንታይ ኢና ጌርናኩም ካብቲ ደርፊ ኣይኮነን ሽግር ወይ ካብቲ ኣብቲ ደገ ዘጋጥም ዘሎ ዘይኮነ ውሽጡ ዝኾነ ድርብሾ ነገር ኣሎ። ክሊር ጋይስ? ብሓንሳብ ኣለና። So ነዛ ውሽጢ ከኣኒ በቃ ኣብ ትሕቲ ቁጽጽር ኣብ ዝኾነ ኩነታት ሓንቲ ደላትና ናጽነት እንታይ እንተ ደኣ ኢልኩምኒ ናይ ምሕሳብ ናጽነትና ጥራይ። ንሳ ግን እንተ ደኣ እታ ደጋዊት ዓለም ንኽትቆጻጸራ ፈቒድናላ መፍትሒ ህይወትና ስኢንና ኣለና ማለት። ክሊር? So please at any time ናብ ከምዚ ዓይነት ሕማቕ ኩነታት ክንኣቱ ከለና we gotta switch. ንዓና ብዝጥዕመና መንገዲ ሓሳብና ብምቕያር ስዊች ክንገብር ክንክእል ኣለና። ምኽንያቱ ናብ ምድረ በዳ ኢና ንኸይድ ዘለና ካብዛ ፈለግ እዚኣ ወፂና። ክሊር? So ኣይና ይሓሽ፣ ፈለግና ሓሸና ወይስ ምድረ በዳ? ምድረ በዳ ዝመረጽኩም ኢኹም ክትመስሉ። ኣይና ይሓሸኩም? It's just mad. Amazing, perfect. So we gotta ጽቡቅ ጌርና ኣእምሮና ክንርድኦ ክንክእል ኣለና። You see ኣእምሮና ኣብ ክልተ እዩ ዝኽፈል። We have ውኖ ኣለና፣ ትሕተ ውኖ ኣለና። ኣብ መጨረሻ ከዓ ትሕተ ውኖና ስጋዊ ኣካልና እዩ ዝቆጻጸሮ። ክሊር? So ኣእምሮና ውኖናን ትሕተ ውኖናን ክንብል ከለና ኣቕሊልና ንወስዶ ነገራት ስለ ነገር ደይኮነ ድኸውን ደሎ። ብዝግባእ እንተ ደኣ ውኖ እንታይ ትሕተ ውኖ እንታይ ክገብር ከም ዝኽእል እንተ ደኣ ክንርዳእ ክኢልና እቲ ንደልዮ ነገር ኣቐዲምና ብምሕሳብ ብትሕተ ውኖና ከዓ ብምእማን ኣብታ ደጋዊት ዓለም ክንሪኦ ንኽእል ኢና። The only control we have is እታ ቀንዲ በቃ ክንቆጻጸራ ንኽእል ሓንቲ ነገር እንታይ እንተ ደኣ ኢልኩምኒ we can control our mind. ኣእምሮና ክንቆጻጸሮ ንኽእል ኢና። ክሊር? ዝመጽእ ዓይነት ሓሳብ ከነስተኣናግድ ግዴታ ኣይኮነን። ውኖና ተጠቒምና ንቕሕ ኢልና ምናልባት ደሕርቐካ ሓሳብ ክመጽእ እንተ ደኣ ደልዩ፣ ደሕርቐካ ሓሳብ ድዩ ወይ ዝኾነ ሰብ ድዩ ገለ ክብለካ እንተ ደኣ መጺኡ፣ ንኣብነት ሓደ ሰብ መጺኡ እዩ ይጸርፈካ ወይ ዝኾነ ነገር ይብለካ፣ ንዓኻ ደስ ዘይብል ነገር ኣንታ ከምዚ ዝኾነ ነገር ይጻረፈካ፣ ኣንታ ዓሻ ይብለካ። So ዕሽነትካ ተርኢ ምን ኣነ ዓሻ ክትብል ከለኻ እዩ። ኣነ ድየ ዓሻ ኢልካ ክትማጎቶ ምስ ጀመርካ ሽዑ ኢኻ ዕሽነትካ ተርኢ። ክሊር? ተራንኩም ሲሪየስ ኮን። You see ሽዓ እያ ተተርኢ። ምኽንያቱ እንተ ደኣ ዓሻ ኢልካ ሰብ እዚ ብውናኻ እንተ ደኣ ነቒሕካ በቃ እዚ ሰብ እዚ እንታይ ኮይኑ ኢሉ ንዓይ ዓሻ ድሎ እንደሎ ኢልካ ነብስኻ ኢኻ ቼክ ትገብር ደኣ እምበር you don't react. ውኖኻ እንተ ደኣ ክትጥቀመሉ ክኢልካ። If you are conscious, clear? ዓሻ እንተ ደይኮንካ you can reject ክትገብሮ ትኽእል ኢኻ ውነኻ ተጠቒምካ። Clear? ብሓንሳብ ኣለና? For sure, yes። ብንቃሕ እኮ እዩ ንሱ። ቀልጢፍካ ደይ ትምለስ እኮ እንተ ደኣ ነቒሕካ እዩ። እንተ ደይኮይኑ ምንታይ ከምዚ ኢልካ ኢልካ ናብ ባእሲ ናብ ገለ እንተኣቱ ግን ውነኻ በቃ ሰብ እዚ ስለ ተቆጻጸሮ እዩ። Clear, guys? So ውነ ክንብል ከለና እዚ ብዚ ዘሎ ዝሓስብ ኣእምሮ እዩ። ዝሓስብ ኣእምሮ፣ ንቑሕ ዝኾነ ኣእምሮ እዩ ውነ ክንብል ከለና። Clear? So እዚ ትሰምዑኒ ኣለኹም ሓቀይ? ትስሕቁ ኣለኹም፣ something ትብሉ ኣለኹም ወይ ዝኾነ ከምዚ ንሓስብ ኣና እሱ ውነና እዩ። Deep down ግን we have ትሕተ ውነ። Clear? So ንምንታይ ሰብ ዝሓሰቦ ይምነ እኮ እዩ፣ ኩሉ ሰብ ይሓስብ እኮ እዩ። ኣብ ከምዚ ክበጽሕ ክብል እኮ እዩ። ንምንታይ ግን እቲ ዝሓሰቦ ነገር ዘይሰምረሉ እንተ ደኣ ኢልኩምኒ፣ ብውነና ነቒሕና ንሓስቦ ነገር ጥራይ ደይኮነ ዝቆጻጸሮ ንህይወትና፣ ንህይወትና ዝቆጻጸሮ deep down ኣብ ውሽጥና ኣብ ትሕተ ውነና ኣትዩ ዘሎ እምነት እዩ። ሓሳብና ደይኮነ ዝቆጻጸረና እምነትና እዩ። እስኩም ኣለኹም? ሓሳብና ደይኮነ እምነትና እዩ ዝቆጻጸረና። ስለዚ ክንዲ ዝሓሰብካ ሓሳብ ሕሰብ፣ ናብ እምነት ክሳብ ዘይቀየርካያ፣ ብኸመይ ናብ እምነት ከም ዝቕየር ክሳብ ዘይፈለጥካ፣ ክሳብ ዘይኣመንካያ እቲ ነገር እቲ happen ኣይገብርን እዩ። Are we clear? ስለዚ we gotta understand ብኸመይ ሓሳብ ናብ እምነት ዝቕየር፣ እምነት ከ እንታይ ክፈጥር ከም ዝኽእል ብዝግባእ ክንርድኦ ክንክእል ኣለና። ንኣብነት ሓደ ሰብ ብውኑ እንታይ ክብል ይኽእል እዩ? በቃ ካብ ብጽባሕ ጀሚረ ብንግሆ ሰዓት 5 እትስእ መዓልተይ ጸሎትን ምስጋናን ክገብር፣ ልክዕ ከም ናይ ኣሚና ኸኣ ፑሽ ኣፕ ሰሪሐ ብንግሆ ንቕሕ ኢለ እየ ዝወጽእ ክብል ይኽእል እዩ። ድሓር ኣላርም ክትሃርም እያ፣ ውነኻ ሽግር የብሉን፣ ከምኡ ኢሉ እዩ ደቂሱ ዘሎ። ድሓር ግን ብውነ ክትድቅሱ፣ ንኣብነት ክትድቅሱ ከለኹም ውነኹም ድቅስ እዩ ድብል፣ clear? ኣይሰርሕን እዩ። ትሕተ ውነ እዩ ኣክቲቬት ዝኾን። ድሓር ትሕተ ውነኻ ሰዓት 5 ኣላርም ክትሃርም ከላ እንታይ ተፈጢሩ እዩ ድብል፣ እንታይ ሓድሽ ነገር ኣሎ ድዩ? ደሓን ዲኻ? ክትሓምም ኢኻ። ሕጂ ሰዓት 5 ተሲእካ ዲኻ ክትስእ? ትርኢ ኣለኻ እዚ ኩነታትካ ቀያየር ኣሎ። ብፍላይ ንግሆ ንግሆ ቁሪ እዩ ደሎ፣ በረድ እዩ ደሎ፣ ከምዚ እዩ ዶ ገለመለታት ዶ ኸኣ ድብሎም ሰባት ኣለዉ። Clear? ከምኡ ኸኣ ኣብሉ እዮም። በረድ ኣብዚ የለን ከይትብሉኒ ኢለ። በረድ እዩ ወይ ገለ እንታይ ዲካ ክትሓምም ኢኻ። ደቅስ ትበሃል ተሰማማዕ ምስ እምነትካ እዩ ንሱ። ክትሳእ እየ። ማለት ሰዓት 8 ናይ ምትሳእ እምነት እምበር ሰዓት 5 ናይ ምትሳእ እምነት የብልካን። ስለዚ ኣጥፊእካያ ለጥ ኢልካ ኸኣ ትምለስ ማለት እዩ። ብሓንሳብ ኣለና? ምሳይ ኣለኹም? So we gotta change this። እዚ መስርሕ እዚ ብዝግባእ ተረዲና ክንቅይሮ ክንክእል ኣለና። So ብውነና እንታይ ኢና ንገብር እንተ ደኣ ኢልኩም፣ we think፣ ንሓስብ። እታ ሓንቲ ፍሪደም ደላትና ብውነና ሓንቲ ደላትና እንታይ ድበሃል እንተ ደኣ ሃልያ ክንሓስብ ምኽኣልና እዩ። So ብሓሳብ ደረጃ ብውነና ከምዚ ክገብር ይኽእል እየ። ኦኬ፣ እዚ ኩነታት እዚ ኣሕሊፈ 60,000 ሓሳብ ይደለኒ እንታይ ማለት እዩ? ነዚ 60,000 ሓሳብ እስከ ማለት ክርእዮ እስከ ክፍትን እየ። እንታይ ዓይነት ሓሳብ እየ ዝሓስብ ዘለኹ ኢልና እንተ ደኣ ሓሳብና መጀመርያ ክንቆጻጸሮ ክኢልና ብውነና ነቒሕና ኣለና ማለት እዩ። So ነዛ ሓሳብ እዚኣ ከኣኒ ኦኬ፣ ህይወተይ ክቕይር ይኽእል እየ፣ ኣብ ዝለዓለ ደረጃ ክበጽሕ ይኽእል እየ፣ ምናልባት ነጻነት ኣለኒ፣ ነጻ እየ፣ ክወጽእ ይኽእል እየ፣ ናጽነት፣ ጥዕና የብለይን ግን ሓሚመ ኣለኹ ግን ጥዕና ክረክብ ይኽእል እየ። ዋው፣ ጥዕና ተድረክብ እኮ ደስ ምበለኒ ነይሩ። ገንዘብ ክረክብ ይኽእል እየ፣ ኣነ ገንዘብ ተድረክብ እኮ ደስ ምበለኒ ነይሩ። ከምዚ ተድቕይር እኮ ነይረ ደስ ምበለኒ ነይሩ ኢና ስምዒት ክንውስኸሉ ከለና ሽዑ እዩ እቲ ሓሳብ እቲ ናብ ትሕተ ውነና ዝኣቱ። So ሰዓት 5 ክትስእ ኢልካ ምሕሳብካ ኣይኮነን እቲ ዝዓበየ ነገር። ናይ ብሓቂ ሰዓት 5 ተተሲእካ ዝኾነ ነገራት ከተተግብር እንተ ደኣ ደሊኻ ብስምዒት ደረጃ ሰዓት 5 ድቕስቅሰካ ብሓሳብካ ደረጃ ዝኾነ ነገር ክህሉ ክኽእል ኣለዎ። ንምንታይ ሰዓት 5 ትስእ ለጥ ደይ ትብል? Clear? ውሽጥኻ ማለት ሓቂ እዩ ከምኡ ክብለካ። ዝኾነ ካብ ውሽጥና ግን ብሓሳብ ደረጃ ንፈትዎ ንምነዮ ነገር በቃ ከምዚ ክገብር እየ፣ ሰዓት 5 ተሲኤ ብንግሆ ጸሎትን ምስጋናን ገይረ ከምዚ ገይረ ከምዚ ዓይነት ሕልሚ ኣለኒ፣ ነዚ ሕልሚ እዚ ብምስማር ነደይ ነቦይ ክረድኦም እየ፣ ከምዚ ክገብር እየ ድብል ዓይነት ሓሳብ እንተ ደኣ ሃሊካ ኣላርም ዘይኮነ ስምዒትካ እዩ ዝቕስቅሰካ። ኦኬ? እዛ ስምዒት እዚኣ ኸኣ ጽቡቕ ጌርካ ፊል ክትገብራ ክትጅምር ከለኻ እዛ ስምዒት እዚኣ ኸኣ እምነት ኮይና ኣብ ትሕተ ውነኻ ትህነጽ ማለት እዩ። Clear? So be it negative positive ይኹን እንተ ደኣ ብስምዒት ደረጃ እህህ እንተ ደኣ ኢልናሉ ወይ እውን ኣሰይ ንብለሉ ንሕጎሰሉ እንተ ደኣ ኮይኑ ኣብ መጨረሻ ከም እምነት ኮይኑ ተሰሪቱ ሙሉእ ህይወትና ምቁጽጻሩ ዘይተርፍ እዩ። Clear? ስለዚ ምናልባት ከምዚ ክብለኩም ጸናሕኩ እዩ። ምናልባት እታ ደጋዊት ዓለም ህይወትና ሙሉእ፣ እምነትና ሙሉእ፣ ሓሳብና ሙሉእ ክትቆጻጸሮ፣ ስምዒትና ክትቆጻጸሮ እንተ ደኣ ፈቒድና ኣብታ ደጋዊት ዓለም ንሕና ዘይንደልዮ ነገራት ምርካብና በቃ ምቕጻሉ ዘይተርፍ እዩ። ምኽንያቱ ክብድሉኻ ኣይነበሮምን፣ ሕማቕ ነገር ክገብሩኻ ኣይነበሮምን። በቃ ከጋጥም ዘይነበሮ ጌጋታት ጌርካ ኣለኻ፣ ግን ኦልሬዲ ኣተጋጊኻ ኣለኻ ኮይኑ ኣሎ። ግን ብዝኾነ ነገር እንተ ደኣ ሓሳብካ ዳውን ዝኸውን ኮይኑ፣ ስምዒትካ እንተ ደኣ ዝፈርስ ኮይኑ፣ ኣብ መጨረሻ ከኣኒ እምነትካ ይፈርስ እሞ እቲ ትደልዮ ነገራትካ ምፍራሱ ዘይተርፍ እዩ። So you gotta choose። ኣብ ከምዚኣ ነገር በቃ ድመጽእ ሓሳብ ናይ ምስትእንጋድ ግዴታ የብልናን። Clear guys? Whatever ዝኾነ ሓሳብ ክመጽእ ከሎ ሃመማ እኳ እሽ ትብሎ፣ ሃመማ እሽ ትብሎ ኢኻ። በቃ ንሓሳብካ ኸኣ እሽ ክትብሎ ትኽእል ኢኻ። ንስኻ እኮ ኣይትረብሕን ኢኻ፣ ንስኻ እኮ ከምዚ ኢኻ። ምኽንያቱ ከም ዝብለኩም ዘለኹ ኣብ ሕሉፍና ዝተባሃለልና ነገራት እዩ። ሕጂ ዘሎ ደጋጥመና ዘሎ ነገራት፣ ሕጂ ደይኮነ ኣጋጢምና ኣሎ፣ ድኾነ ሰዓት በቃ ከም ደይትኽእል ኣብ ውሽጥኻ ደኣመንክያ ደኣተወትልካ ሰዓት ስለ ደላ እዩ። ድኾነ ሰዓት በቃ ኣነ ኣይክእልን እየ፣ ኣነ እኮ ኣይኮነለይን እኮ፣ ኣነ እኮ ኣይረብሕን እየ፣ ኣነ እኮ ክሳራ እየ፣ ከሲርካ እንተ ደኣ ኮንካ፣ ኣነ እኮ ኣይኮነለይን እኮ እዩ። ምናልባት ፕሮሰስ ምስላጥ ኣቢካ ክኾን ይኽእል እዩ። ግን በቃ ህይወት ከም ዘይትኾነልካ ከዓ ትሓስብ ትኽእል ኢኻ። በቃ ኣበይ ክወሪድና ዓይዳ እንታይ ክኾነለይ ኢልካኒ ድብል ሓሳባት እንተ ደኣ ዝቆጻጸረካ ሃልዩ፣ እዚ ሓሳባት እዚ ስምዒትካ ንኸይቆጻጸር ንዓኻ ንኽጥዕመካ ክብል እሽ ክትብሎ ትኽእል ኢኻ። ክሊር ጋይስ? ክሊር? ማለት ንኻሊእ ኢና ንፈልጥ። ድሙ ገለ ተመጺኣ ኣብዚ እንታይ ምበልኩማ ኩላትኩም? ብስ ሓቀይ ሓሳብ ኣብ ኣእምሮኹም ተመጺኻ። ብስ። በቃ ክሊር? ኔጌቲቭ። ምኽንያቱ ስምዒትና ክቆጻጸር እንተ ደኣ ኮይኑ እምነትና ከፍርስ እዩ ድመጽእ ዘሎ። ካብዚ ናይ በረኸት ፈለግ ኣውፂኡ ኣብ ምድረ በዳ እዩ ክድርበና። ማንም ረዳ ኣብ ዘይብልና ሰዓት ኢና ክንኮን። ክሊር ጋይስ? ሶ ካልእ ሓገዝ ቅድሚ ምጽባይና ተመሊስና ኣብ ገዛ ርስና ባዕልና ክንሕግዛ እንተ ደኣ ኺና ዋሕስና ፈጣሪ እዩ ድኾን፣ ዋሕስና እምነትና እዩ ድኾን። ክሊር? ምሳይ ኣለኹም? ሶ ዝኾነ ዓይነት ሽግር ክህሉ ይኽእል ይኸውን እዩ። ነዚ ኩሉ ሽግር ደጠፍእ ግን፣ ነዚ ኩሉ ኣብ ህይወትና ደጋጥመና ዘሎ ሕማቕ ነገራት ክቕይር ዝኽእል ሓደ ታሪኽ ወይ ከዓ ሓደ ታሪኽና ክቕይር ሓደ ሓይሊ ኣየናይ እንተ ደኣ ኢልኩምኒ፣ ናይ ሓሳብን ናይ ስምዒትን ናይ እምነትን ሓይሊ እዩ። ነዚ ክንቅይር እንተ ደኣ ኺና ኤቭሪቲንግ ኣብ ህይወትና ኣሎ it can be changed። ብህይወተይ ዝረኣኽዎ ነገር እዩ ኣነ። ብሓሳብ ደረጃ እንተ ረኣኽዎ፣ ድሕግዘካ እንተ ረኣኻ ተስፋ ደቁርፅ ነገራት ጥራይ ማንም ሰብ የለን። ብሓሳብካ ደረጃ እንተ ኸድካ በቃ ዝኾነ ፍልጠት የብልካ፣ ዝኾነ ትፈልጦ ሰብ የለን። ሶ ተረኣኹ ኣነ ቤተሰብ ዲኻ ክትብል፣ ኣሚን በቃ 100 ዶላር ድሰደልካ ሰብ ዲኻ ክትብል፣ ድሕግዘካ ኣጆኻ ድብለካ ክትስእን ከቢድ እዩ። ወይ ኣጆኻ ንዓ ክሕግዘኪ ኣነ ድበለካ ሰብ ከኣ ሕቁ ክበካ ኢስ ክሊር? ሶ እዚ ሰብ እዚ ምንም ደጋዊት ዓለም ይብለኩም ኣለኹ፣ ክቆጻጸሩን ካልኦት ሰባት እውን ኣይክእልን እየ። ግድነት ንምንታይ 100 ዶላር ንዓይ ዘይስደደለይ ኣዕሩኽተይ እንዳተሰደደሎም፣ ንምንታይ ኣነ ከምዚ ደይኮን ኢለ ዳውን ክኸውን ይኽእል ነይረ። ሶ ኮይነ እውን ነይረ። ኣነ እውን ብስ ገለ ድበሃል ዝብለኩም ዘለኹ እሽ ጽቡቕ ገይሩ ንዓይ እሽ ይብል ነይረ ሓሳበይ። ክሊር? ሓንቲ እዋን እንተ ደኣ ተረዲኣትካ ግን ኣብ ህይወትካ ዘጋጥሙ ዘለዉ ሽግር በቃ ወይ ባዕልኻ ተቆጻጺርካ ቀሊዕካ ክትድርብዮም ወይ ከዓ ንሶም ክቆልዑኻ ናትካ ምርጫ እዩ። ኣብ ዝኾነ ሰዓት ትርደእካ እንተ ደኣ ጀሚራ ፈቲና ጸሊና ወይ ሽግርና ንቆልዑ ኢና ኣለና ወይ ይቐልዐና እዩ ዘለኻ ተረዲና ኣይተረደእና። ክሊር ጋይስ? ነዛ ሕጊ እዚኣ ክንርዳእ እንተ ደኣ ኺልና ግን ሓሳብናን ስምዒትናን ባዕልና ክንቆጻጸሮ እንተ ደኣ ኺልና ግን ዝኾነ ዓይነት ኣብ ህይወትና ዘሎ ሽግር ቀሊዕና ናይ ምብራር ዓቕሚ ኣለና። ክሊር? So let's understand this. ነዚኣ ጽቡቕ ጌርና ንረዳያ። ናይ ምሕሳብ ወይ ከዓ ናይ ምፍጣር መስርሕ ኣሎ። ብኸመይ ኢና እቲ ንደልዮ ነገር፣ እዚ ሕጊ እዚ ብኸመይ ትሰርሕ፣ ነዚ ሕጊ እዚ ኸ ብዝግባእ ተጠቒምና ብኸመይ ኢና እቲ ንደልዮ ዓይነት ውፅኢት ንረክብ። ክሊር? So this is how life works. በቃ እዚኣ እያ ህይወት፣ ብኸምዚኣ ትሰርሕ ህይወት። ካልእ መስርሕ የብላ። This is how life works. ክሊር? So let's study. ጽቡቕ ጌርና ነጽንዓዮ። ብኣእምሮና ብውኖና እንታይ ኢለኩም ኣለኹ? ሓሳብ ኣሎ። ክሊር? So እዚ ሓሳብ እዚ ከዓኒ ኣብ ናትና ትሕተ ውኖ እምነት ኮይኑ ይስረት እሞ ኣብ መጨረሻ ናትና ቫይብሬሽን ወይ ኩለንትናና ይቆጻጸር። ዘን ተግባር ንወስድ፣ ኣብ መጨረሻ ኸ እንታይ ይመጽእ? ውፅኢት ትረክብ። ክሊር ጋይስ? So ኩላትና ፈቲና ጸሊና ኣብ ህይወትና ጀስት ሕሰብዎ ዘሎ ውፅኢታት፣ ዝኾነ ውፅኢት ኣሎ። Just think about it. እንታይ ዓይነት ውፅኢት እዩ ዘሎ ኣብ ህይወትኩም? ክንፍትሻ ከላ ገዛ ርስና እንታይ ዓይነት ውፅኢት ኢና ንረክብ? ኣሎ ሓቀይ? So ዝኾነ ውፅኢት ኣሎ። እዚ ውፅኢት እዚ በዛ መስርሕ እዚኣ እንተ ደኣ ኸይድና ካበይ መፂኡ እንተ ደኣ ኢልኩም መንስኡ እንታይ እዩ? መበገሲ እንታይ እዩ? ሓሳብ እዩ። ኣነ ድየ ሓሲበዮ? ካልኦት ሰባት ድዮም ንዓይ ክሓስብለይ ፈቒደሎም? ካልእ ጉዳይ ኮይኑ። ኣይ ኣነ ሓሲበ ድኽነት ኣየምፅእን እየ ክብል ይኽእል እዩ ሰብ። ኣነ ሓሲበ በቃ ዝኾነ ሕማቕ ነገር ከምፅእ ኣይክእልን እየ ክብል ይኽእል እዩ ሰብ። So እዚኣ ግን ህይወት ብዝግባእ እንተ ዘይተረዲኣትና እያ ተጋጥም። ክሊር ጋይስ? So ብዝግባእ እንተ ደኣ ግን ህይወት ብኸመይ ከም ትሰርሕ ክትርድአና ክኢላ፣ ዋትኤቨር ኣብ ህይወትና ደጋጥም ዘሎ ውፅኢት ኮንሽስ ንኹን ኣንኮንሽስ ንኹን ሃፐን ድገብር ዘሎ ስለ ዝሓሰብናያን ስለ ዝኣመንናያን ንሱ ግበአኒ ኢላ ስለ ዝሓሰብናን ጥራይ እዩ። ክሊር? ብኸመይ መሲልኩም? ንኣብነት ብሓሳብ ደረጃ ሓደ ሰብ ዝሓስቦ ሓሳብ እንተ ደኣ ሪኢኹም፣ ማለት ብንግሆ ተስዩ ብጸሎትን ብምስጋናን መዓልቱ ክጅምር እንዳተገበኦ፣ ፈጣሪ ባዕሉ እንታይ ርኢ? ኩላትና ዝዓበናሉ ሓደ ጸሎትን ምስጋናን ጌርኩም መዓልትኹም ጀምሩ ኣይኮነን? ንመን ክጥዕሞ እዩ? ንፈጣሪ። ምንም ንምለሉ ነገር የብልና። ንዓና ንኽጥዕመና እዩ። እንታይ ንኽንገብር ኢኹም ዘሎ ፈጣሪ እንተ ደኣ ኢልኩም፣ ሓሳብና ንኸነስተኻኽል እዩ። ሓሳብና ንኸይነስተኻኽል ግን ሓሳብና ተቆጻጺርዎ ዝጸንሐ፣ እዚ ሕጂ ክብለኩም ዝጸናሕኩ፣ ሕሉፍና ክኸውን ይኽእል፣ ቅድሚ ሕጂ ተበደልናዮም በደላት ክኾኑ ይኽእሉ፣ ደቀይሙና ሰባት ክኾኑ ይኽእሉ። ንሕና ዘይኮንና ንሓስብ ዘለና፣ ብመንገድና ገይሮም ንሶም እዮም ዝሓስቡልና ዘለዉ። ክሊር? ብመንገድና ጌርና ዝኾነ ሰዓት መን እዩ ኣይትረብሕን ኢልካ? መን እዩ ኣይኮነልክን ኢልኪ? መን እዩ ንስኻ ኣይትኽእልን ኢኻ ኢልካ? ሳምባዲ። ክሊር ጋይስ? እታ ነገር እቲኣ ግን ኣትያ ኣላ። ኣብ ልብኻ ኣትያ ስለ ዘላ፣ ክሓስብ ወላ እንተበልካ፣ ካብ ሕጂ ሰዓት ዘሎ እምነትካ ካብኡ ኢኻ ትብገስ። ካብዞም ሰባት እዚኦም ዝፈጠርዎ እዩ፣ ካብ ሕሉፍካ ዝፈጠሮ እዩ። ክሊር? በቃ ኣይክእልን እየ ድብል ሓሳብ ኣብ ኣእምሮኻ ንስኻ ደይክትሓስቦ ትኽእል ኢኻ። ክሊር? ንስኻ ደይከተመንጭዎ ትኽእል ኢኻ። ምንጪ እውን ንስኻ ኣይኮንካን። ምኽንያቱ ንስኻ ትደልዮ ብሉጽ ዝኾነ ደስ ድብል ህይወት እዩ። ክሊር? እቲ ሓሳብ እቲ ግን ካበይ መጺኡ እንተ ደኣ ኢልኩም፣ ዝኾነ ሰብ ግን ክቆጻጸሮ ስለ ዝፈቐድካሉ ጥራይ እዩ። ሶ ዝኾነ መረረ ዘለዎ ኔጌቲቭ ዝኾነ ሓሳብ ሒዝና እንተ ደኣ ሃሊና፣ ከም እምነት ኮይኑ ብፍላይ ብስምዒት ደረጃ እንተ ደኣ ክንኣቱ ፊል ክንገብሮ ኽኢልና፣ እምነትና እዩ ዝቆጻጸር። ኣብ መጨረሻ ኸኣ እምነትና ተግባርና፣ ድሕሪኻ ውጽኢትና እዩ ዝኾን። ክሊር? ሶ ዋትኤቨር ኣብ ህይወትና ደጋጥመና ዘሎ ውጽኢት ኦልሬዲ ሃፐን ገይሩ ኣሎ። ድከሓድ ነገር ኣይኮነን። ዝኾነ ሰብ ምናልባት ብፍቕሪ ተበዲሉ ኣሎ። ዝኾነ ሰብ ምናልባት ብገንዘብ ሕማቕ ነገራት፣ ማለት ክሳራ ኣጋጢምዎ ኣሎ። ዝኾነ ሰብ ዝኾነ ዓዲ ተመንዩ ከይድዎ ነይሩ፣ ግን እታ ዓዲ እቲ ከም ዝኾነ ኣይጸንሐሉን ዘሎ። ዝኾነ ሰብ ሓንቲ ሓሳብ ሓሲቡ ኣሎ፣ ክሰምረለ ኢሉ ኣሎ፣ ግን ኣይሰመረትሉን። ዝኾነ ሰብ በቃ ኣሚንካ ከይድክያ ክሳብ ጫፍ ሕራይ ኢልካ፣ ኣብ መጨረሻ ግን ኖ ኢልካ ክኾን ይኽእል እዩ። ክሊር? ውጽኢት እዩ፣ ትገብሮ ነገር የለን፣ ተፈጢሩ ኣሎ። So do you want to change it? ክትቅይሮ ግን ትደሊ ዲኻ እዩ። ክሊር? ክንቅይሮ እንተ ደኣ ደሊና፣ ነዚ ነገር እዚ ምስኡ ደይኮና ክንጋጮ ዘለና፣ ኣብታ ደጋዊት ዓለም ኣጋጢሙ ዘሎ ሕማቕ ነገር ምስኡ ንምንታይ የጋጥመኒ፣ ንምንታይ ከም ዝኸውን፣ ንምንታይ ከምዚ ገይሮምኒ እንዳበልና፣ እቲ ውጽኢት እቲ ደይኮነ ሓሳብና ንክቆጻጸሮ ክንፈቕደሉ ዘለና፣ እታ ደጋዊት ዓለም ከምታ ድሌተይ ትኹን፣ እታ ደጋዊት ዓለም ከም ድሌታ በቃ ትግበረኒ ንዓይ። ኣነ ግን እቲ ውጽኢት ዘሎ ተቐቢለን ሓድሽ ሓሳብ ክሓስብ ኢልና፣ ካብ ሓድሽ ሓሳብ ክንብገስ ክንክእል ኣለና። ትሪኦ? ሶ ናይ ዝበዝሐ ሰብ ሽግር ኮይኑ ሓድሽ ሓሳብ ንምምጻእ ዓቐበት እዩ። ምኽንያቱ ሓንቲ ዝሓዝካያ መንገዲ ኣላ። ንኣብነት ሓደ ሰብ 5 ዓመት ሙሉእ ሓደ ፕሮሰስ እንተ ደኣ ተጸብዮ፣ ምናልባት ኣነስ ከምዚ ክገብር ይኽእል እየ ኣብዚ ዓዲ እዚ፣ ከምዚ ክሓስብ ይኽእል እየ፣ ግን ባ ነዊሕ ዓመታት ዝተጸበኾ ፕሮሰስ ኣሎ ክብል ይኽእል ይኸውን እዩ። ሶ ንዓ ሓድሽ ሓሳብ ሕሰብ፣ ከምዚ እኮ ክትገብር ትኽእል ኢኻ፣ እዚ እኮ ክትገብር ትኽእል ኢኻ እንተበልክያ፣ ዝኾነ ካብ ገነት ኣውጺኻ ናብ ሜዳ ትድርብዮ ዘለኻ ኮይኑ እዩ ዝስማዕ። ምኽንያቱ ዝኾነ እምነት ኣሎ ውሽጠይ፣ ኣብ ከምዚ ዓዲ ከይደ፣ ከምዚ ገይረ፣ እንታይ ድበሃል ገይረ፣ ከምዚ ምስ በጻሕኩ፣ እቲ ምስ ገበርኩ ንብሎ ነገራት ኣሎ። ክሊር? ሶ በዛ ፕሮሰስ እዚኣ ስለ ዝመጸና፣ ሓድሽ ሓሳብ ሓሰብ፣ ከምዚ ክትገብር ትኽእል ኢኻ እንተበልክያ፣ ብምንም ተኣምር ካብታ ሕጂ ሒዝዋ ዘሎ ሓሳብ ምንቕ ኢሉ ኣይወጽእን እዩ። ሶ ምናልባት እዚ ሕጂ ዘሎ ውጽኢት እንተ ደኣ ዘይጠቕመና ሃልዩ፣ ሓድሽ ሓሳብ ክንሓስብ በዚ መስርሕ እዚ ግዴታና እዩ። ክሊር ጋይስ? ምሳይ ኣለኹም? ሶ ምስ ኣጋጢሙ ዘሎ ውጽኢት ትጋጮ እንተ ደኣ ሃሊኻ፣ ምስኡ ትጋጮ እንተ ደኣ ሃሊኻ፣ ማለት ኣሕ ኣነ እኮ ከምዚ ኮይነ፣ እንታይ መዓት እዩ ወደይ፣ ንምንታይ የጋጥመኒ፣ ንምንታይ ከም ዝገብሩኒ፣ ንምንታይ ይብድሉኒ፣ ንምንታይ 5 ዓመታት ሙሉእ በቃ ከምዚ ገይረ ኣጥፊኦ፣ ከሲረ እኮ ትብል እንተ ደኣ ሃሊኻ፣ ምስቲ ሽግር እቲ ትጋጮ እንተ ደኣ ሃሊኻ፣ ብምንም ተኣምር ናይ መፍትሒ ናጽነትካ ኣረኪብክያ ስለ ዘለኻ ነቲ ሽግር እቲ ካብኡ ኣይትወጽን ኢኻ። በቃ ዕንክሊል እዩ ዝኾነካ። ክሊር ጋይስ? ተረዲእኩም ኣለኹም? እንተ ደኣ ግን በቃ ውጽኢት ኣሎ ሕራይ፣ ኣይቅበሎን እየ እንተ ኢልካ ናትካ ሽግር ይኾን። ኣይቅበሎን እየ ከመይ መሲልኩም? ኣይቅበሎን እየ ከመይ ማለት በቃ ሽግር ኣሎ ደሓን ተቐቢለ ኣለኹ? ኖ፣ ከምኡ ኣይኮነን። ከመይ መሲሉ? ደኣ ሽግር ኣጋጢሙካ ኣሎ ዝኾነ ሽግር። ንዓይ እኮ እዚ ኣይግበአንን እዩ ክትብል ከለኻ ንዑ ምቕባል ስኢንካ ኣለኻ ማለት እዩ። ይኸው በቃ ኣጋጢሙ እኮ። ይገበእካ ይገበእካ። ምናልባት ንስኻ እውን ኣይትፍቀድ፣ ፈጣሪ ስለ ዝፈቐደ ዝኾነ ሽግር ኣጋጢሙ ኣሎ ኣብ ህይወትካ። ግን ኣሕ ንዓይ እኮ ኣይግበአንን እኮ፣ እዚ ሽግር እዚ እኮ ክኾን ኣይነበሮን። ንምንታይ ኣነስ ከም ዝኾን ዕድለኛ እኮ ኣይኮንኩን። ትርጉም እኮ የብሉን። በቃ ህይወት እዚኣ እያ ትርጉማ። እንታይ መዓት እዩ ወደይ ትብል እንተ ደኣ ሃሊኻ፣ ትርጉም ናይ ህይወት ሽዑ እዩ ዝጠፍእካ ዘሎ። ክሊር ጋይስ? ምሳይ ኣለኹም? ወይ ከዓ በቃ ዝኾነ ተጸበኻዮ ነገር ኣሎ፣ ትጽቢትካ ብጣዕሚ ጥንቅቕ ኣቢልካ ኣሕ ኣይኮነለይ እንዲ በቃ እዚኣ ኮይነ ተሪፈ ትብል እንተ ደኣ ሃሊኻ፣ ምስቲ ሽግር በቃ እቲ ሽግር እቲ ተቐበልካዮ ኣለኻ ማለት እዩ። ክሊር? ስለዚ በቃ ወይኒ ምንም ትገብሮ ነገር it happen ኮይኑ ኣሎ። ክሊር? እንታይ ነምጽኦ መፍትሒ ኣሎ እስከ ንገርና። ኣብ እንታይ ይበሃል ኣባህላ ኣቦታትና እንታይ እዮም ዝብሉ? ኣብ ጥፉእሲ በቃ ክፉእ ኣይትሕሰብ እዩ ሕጂ ኸዓ። ክሊር? ኣብቲ ኣጋጢሙሉ ሓደ ኩነታት ሓቀይ በቃ ኣብቲ ኣጋጢሙ ዘሎ ነገር እንታይ ኣጋጢሙካ ፈትሾ። ዝበዝሐ ሰብ ከዓ ብጣዕሚ ክንጥንቀቐላ ዘለና ሓንቲ ነገር እንተ ደኣ ሃልያ ውጽኢቱ ምፍታሽ ብዙሕ ሰብ ኣይፈቱን እዩ። ክሊር? ውጽኢቱ ምፍታሽ ኣይፈቱን እዩ። ሶ መፍትሒ እንተ ደኣ ክንረክብ ደሊና ኸዓ ኣቐዲምና we gotta check our result። ይሕመቕ ይጸብቕ ኣጋጢሙና ዘሎ ሪዛልት we need to check። ጽቡቕ ጌርና ክንፍትሾ ክንክእል ኣለና። እንታይ ዓይነት ውጽኢት ይጋጢሙና ኣሎ? We gotta check it። ገዛ ርእስና ካብ ምፍታሽ እንተ ደኣ ንድሕር ኮይና፣ ምኽንያቱ ገዛ ርእስኻ ክትፍትሽ ከለኻ ዝኾነ ደጋጥሙኻ ሽግራት፣ ዝኾነ ሕማቕ ነገራት ስለ ዝህሉ፣ ካብኦም ንኽትሕባእ ኢልካ፣ ካብቲ ደጋጥመካ ዘሎ ሽግር ክትወጽእ ኢልካ ናብ ምንታይ ኢኻ ትኣቱ? ናብ ካልእ ኣይኮነን። ናብ ምንታይ ትኣቱ? ናብ ቲክቶክ ትኣቱ፣ ናብ ፌስቡክ ትኣቱ፣ ናብ ሶሻል ሚድያ ትኣቱ፣ ናብ ፊልም ትኸይድ። ካብዚ ሕጂ ኣጋጢምዎ ዘሎ ግን ዘጨንቖ ነገራት ንኸዕርፍ ኢሉ ሰብ ደይገብሮ ነገር የብሉን። ናብ ጭንቀት ማለት ብምሒር ኣብዚ ሕጂ ሰዓት ዘሎ ጭንቀት ካብ ገዛእ ርእሱ ብምሒር ምህዳሙ፣ ገዛእ ርእሱ ብደይ ምፍታሽ ናብ መስተ፣ ናብ ሽጋራ፣ ናብ ካልእ ነገራት፣ ናብ ሕማቕ ወልፍታት እውን ክኣቱ ይኽእል እዩ። ዘላቒ መፍትሒ ግን ኣይምጽእን። ንግዜኡ መፍትሒ ክኸውን ይኽእል እዩ። ምጭናቕካ፣ ናብኡ ምህዳምካ፣ ናብ ቲክቶክ ምእታውካ፣ ናብ ፌስቡክ፣ ናብ ካልእ ነገራት ምኻድካ፣ ሽጋራ ምስሓብካ፣ ወላ ጫት ምቕሓምካ ድዩ፣ ወላ ዝኾነ መስተ ምጅማርካ፣ ንግዜኡ ምናልባት ንሽዓ ሪሊፍ ክህበካ ክእል ይኸውን እዩ። ዘላቒ ዝኾነ ሪሊፍ ግን ዝርከብ ኣብ ምንታይ እንተ ደኣ ኢልኩም፣ ነቲ ነገር ተፈቲሽካ፣ ገዛእ ርእስኻ ፈቲሽካ፣ ተቐቢልካ፣ ተመስገን ኢልካ ናብ ሓሳብ፣ ሓድሽ ሓሳብ ምሕሳብካ እዩ። ሓድሽ ህይወት ምጅማርካ እዩ። ኣብኡ ዘሎ እቲ ዘላቒ መፍትሒ። ሶ ኣይንህደእ፣ ካብ ሽግራትና ኣይንህደእ፣ ንጋፈጦም ፊት ንፊት። በቃ ኣጋጢሙሉ ሓደ ሽግር ኮይኑ ኣሎ። እቲ ሽግር እቲ ካብ ትሃድመሉ፣ ካብ ናብ ፌስቡክ፣ ናብ ገለ መለታት፣ እዚ ዓዲ ኢልካ ካብ ናብ ካልእ ዓዲ ምህዳም፣ I'm not saying ኣይንኺድ ኣይኮንኩን ዝብለኩም ዘለኹ ጋይስ። ጽቡቕ ጌርና ክንከይድ ኢና፣ ናብ ድሌትና ክንበጽሕ ኢና። ክሊር? ንህደም ኣይኮንኩን ዝብለኩም ዘለኹ። ግን በቃ ዶንት ሜክ በቃ ኢትዮጵያ እኮ እዩ፣ ኣፍሪቃ እኮ እዩ፣ ከምዚ እኮ እዩ ገለ ኢልና ግን እዚ ንፈትሾ። በቃ ኣብዚ ዓዲ እዚ ክቕየር ብይምኽኣለይ ናተይ ሽግር እዩ ደኣ ንበል እምበር፣ መሕብኢ ንጠቀመሉ ንኤሮፓ። መሕብኢ ንጠቀመሉ፣ ኣሜሪካ ስለ ደይከድኩ፣ ኣብ ኤሮፓ ስለ ደይከድኩ፣ እንታይ ዝበሃል ስለ ደይከድኩ እናበልና ንዑ መሕብኢ ንጠቀመሉ። ክሊር? በቃ ንቀበላ እታ ደላ ሽግር። ኣብዚ ዓዲ እዚ ክሰርሕ ነይሩኒ፣ ክሰርሕ እውን እኽእል ኣለኹ፣ ግን ኣይኮነለይን። ሶ፣ እሺ፣ ዝሰርሕ ሰብ የለን ማለት ድዩ? መዓት ሰብ እኮ ኣሎ። ኣብ ኣፍሪቃ ኮይኑ ዝሰርሕ ኣሎ፣ ኣብ ኤሮፓ ኮይኑ፣ ኣብ ኩሉ ኮይኑ ዝሰርሕ ኣሎ። እቲ ወሳኒ ነቲ ስራሕ ደካይድ ኣነ ደኣ እምበር ትደሊ ዓዲ ይኮነ። ክሊር ጋይስ? ሶ ኣይንህደም፣ ካብ ውፅኢታትና ኣይንህደም። We can change them። ንቕይሮ ነገር እዩ፣ ንምንታይ ንሃድመሉ? ክሳብ ሕጂ ንሕና ደለናዮ ውፅኢት ኣይመፀን። ክሳብ ሕጂ ንሕና እንደልዮ ገንዘብ ኣይመፀን። ምናልባት ብድኾነ ሪሌሽንሽፕ ተበዲልና ወይ ድኾነ ሰብ ኣቐይምና፣ ድኾነ ሰብ ሕማቕ ገይርና ማለት እሱ ናይ መጨረሻ ህይወትና ማለት ኣይኮነን። ኣይንህደሞ። ክሊር ጋይስ? ምሳይ ኣለኹም? ሓንቲ ንገብራ ነገር እንተ ደኣ ሃልያ፣ ካብ ንሃድመሉ እንታይ ንግበሮ? ፊት ንፊት እንታይ ንግበሮ? ንግጠሞ፣ ንጋጠሞ። ክሊር? ስለዚ ዝኾነ ውፅኢት ኣሎ ህይወትና ኣጋጢሙ ኣሎ። በቃ እንኳዕ ካብኡ ዝኸፍእ ውፅኢት ኣይመፀ። ተመስገን ኢልና መጀመርያ ነቲ ውፅኢት እቲ let's accept it፣ ንቀበሎ። ክሊር? ክኾን ኣይነበሮን። ተደይኮን ንኩላትና ደስ ምበለና ነይሩ። ናይ ኩላትና ዘሎ ኔጌቲቭ ዝኾነ ውፅኢት ግን በቃ it's already happened። ዝኾነ ነገር እዩ። ንገብሮ ነገር የብልና። ተዛሪብካ ዲኻ፣ ገለ ጌርካ ዲኻ፣ እህን ኢልካ ዲኻ፣ ኣሕ ኢልካ ዲኻ፣ ትወፅእ ነገር ኣይኮነን። ክትወፅአሉ ትኽእል ግን ሓደ መንገዲ ኣሎ። ክትወፅአሉ ትኽእል ግን there is one way። ክሊር? እዚ ኣጋጢሙካ ዘሎ ሽግር ምስኡ ምግጫው ገዲፍካ፣ እቲ ሽግር እቲ ንኣብነት እንታይ እዩ? ትሪኦ ሓቀይ ዝኾነ ነገር እዩ፣ ዝኾነ ሽግር ኣጋጢሙካ ኣሎ። ገንዘብ ዲኻ ስኢንካ? ገንዘብ በቃ ክርከበሉ ዝኽእል መንገዲ ብኸመይ ክፈጥር ኣለኒ ኢልካ ሓሳብካ ምቕያር። ከምኣ ዘይትገብር እንተ ደኣ ኮንካ ግን፣ እቲ ዘሎ ዓዘቕቲ ክቆጻጸረካ ትፈቕደሉ እንተ ደኣ ኮንካ ግን፣ ምስጣምካ ማለት ኣብኡ ምጥላቕካ ዘይተርፍ እዩ። ክሊር? ተደይጋጥም ነይሩ ደስ ምበለኒ ንኹላትና። ግን እንታይ ክንገብር፣ ኣጋጢሙ ዝኾነ ሽግር። ክሊር? መጀመርያ እቲ ዘሎ ውፅኢት let's accept it፣ ንቀበሎ። ድሕሪኡ ኸዓ በቃ ማለት ኣጋጢሙ ኣሎ ሽግር እዚ፣ ግን ካብዚ ዝኸፍእ ሽግር እንኳዕ ኣየጋጠመኒ፣ እንኳዕ ድማ ህይወተይ ሒዙ ኣይጠፍአ እምበር ተመስገን ንበል። ብትንፋስና ምህላውና እቲ ዝዓበየ ነገር። ኣቃሊልና ስለ ንርኢ 200 300 ሺሕ ዝኾን ሰብ ኣብ መዓልቲ ይሞት እዩ። ገለገለ ሰብ በቃ ናይ ጥዕና ኢዳ እሹ እምበር ዝኾነ ድኸሓዶ ሰብ ወይ ማለት ጥዕንኡ ትመለሰለይ ጥራይ ምስ ትንፋስ እዩ ስኢኑ ዘሎ፣ ብኦክሲጅንን ገለን ደስተንፍስ ዘሎ ሓደ ሰብ እምበር ትንፋሱ ምስ ካልእ ሰብ ኣይኮነን ቋሪንዎ ዘሎ። ምኽንያቱ ገለገለ ሰብ ትንፋሱ ብምንታይ ድውሰድ? በፍቃሪቱ ይኮና ወይ ዝኾነ ዓዲ ስለ ደይከድኩ፣ ከምዚ ስለ ገንዘብ ስለ ደይረኸብኩ። ካልእ ሰብ ግን ናይ ብሓቂ ምንጪ ህይወት ዝኾነ ትንፋሱ ናይ ብሓቂ ግን ዝኾነ ሰብ ግን ስኢንዎ እዩ ዘሎ። ክሊር? ማለት ናብ መረረ ንመተ እንተበልና ሕራይ፣ ንሱ ማይ እንተማረረስ ሕራይ። ምንጪ ህይወት ዝኾነ ትንፋሱ እዩ ተታሒዙ ዘሎ። ምናልባት እንተማረረ ከማን የጥዕመሉ። እቲ ኦክሲጅን ስኢኑ ኣብ ዓራት ዘሎ ሰብ። ኣነ ድኻ ኣፍቃሪት ንዓ ክረክባ ትንፋሰይ። ክሊር ጋይስ? ማለት ንዓ ክረክባ እንታይ ይበሃል? What I'm saying is፣ ከምዚ ዝብለኩም ዘለኹ ጋይስ፣ በቃ ካብዚ ፈለግ እዚ ኣውፅእ ኣቢልካ፣ ሙሉእ ፍቕሪ ዘለዎ፣ ሙሉእ ሃብቲ ዘለዎ፣ ሙሉእ በረኸት ዘለዎ ፈለግ ኣውፅእ ኣቢልካ፣ ገዛ ርእስኻ በቃ ናብ ምድረ በዳ ከም ምቕላዕ እዩ። ተረዲእኩም ኣለኹም? So በቃ ህይወትና ነልምዓ፣ ህይወትና ከዓ ባዶ ንገብራ ባዕልና ምዃና ክርድእና ክኽእል ኣሎ። ስለዚ ኣጋጢሙ ኣሎ ዝኾነ ውፅኢት፣ let's accept it። ምስቲ ውፅኢት እንዳተጋጨኻ ውፅኢት ክረክብ እየ ማለት ዘበት። ክሊር? ብቀዳማይ እቲ ሓደ ዝኾነ እንታይ ይበሃል ነግሮም ነይሩ። ንኣብነት ሓደ ማለት ፖሊስ እዩ። ሕጂ ንሓደ ሰራቒ ክብሎ ሚሽን ተዋሂቡ፣ ነዚ ሰራቒ እዚ ደልዩ፣ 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 ሰሪቑ እዩ። ደልዩ፣ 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 ዓለም ምልእቲ ግልብጥብጥ እንተበላ ስኢንዎ ነዚ ሰራቒ። ኣበይ ኣትዩ ተባሃልካ፣ እንድዒ ኣበይ ከም ዝኣተወ፣ በቃ ደይተደለየ ደለየ ቦታ የብሉን። ስኢኑ፣ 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 ኣብ መጨረሻ ኩሉ ተስፋ ቆሪጹ ንባዕሉ። ንምንታይ ተሳኢኑ እንተበልኩምኒ፣ እቲ ፖሊስ ባዕሉ እዩ ሰራቂ። ስለ ነብሱ ይደልያ ነይራ። ኣይነታላ ነብስና ጋይስ። ብዛዕባ እዚ ፖሊስ ዘይኮነ ኣብ ዛዕባ ገዛ ርእስና ይዛረብ ኣለኹ። ባዕልና ሰረቕቲ ባዕልና ፖላይስ ኣይንኾን። ምሳሌ ኣለኹ። ሓቃ ንደርሒ ውፅኢት ካብ እናሃድመሉ ካብ መፍትሒኡ ኣብ ካልእ ኣብታ ደጋዊት ዓለም ካብ ናብ ኤሮጳ ካብ ናብ ወዲ ሓወቦይ ናብ ወዲ ሓትነይ ናብ ካልእ ሰብ ድኸይድ። ኦፍ ኮርስ ካብኦም ኣይመፅን ይኮንኩም ደኩም ዘለኹ። ብኦም ገይሩ ከም ድመፅእ ግን ክርደና ይኽእል ኣሎ። ኩሉ ነገር ካብ ፈጣሪ እዩ ድመፅእ። ናትና ኤክስፔክቴሽን ግን ካብቲ ሒዝና በቃ ክኸዶ እዩ ንደለና ዓዲ ወይ ክህበኒ ኢልና ክለቅሐኒ እዩ ንደለና ሰብ እንተ ደኣ ኮይኑ ግን ተኸሓደና ኸ። ምኽንያቱ እሱ እውን ድገብሮ ነገር ኣይፈልጥን እዩ። ክሊር ጋይስ፣ ትርድእኒ ኣለኹም? ምሳሌ ኣለኹም ሓቂ ማለት ድገብሮ ነገር እውን ሰብ እቲ he doesn't know፣ ድፈልጦ ነገር የብሉን፣ ኣይፈልጥን እዩ። ስለ ዘይፈልጥ ክኽሕደካ ይኽእል እዩ። ፈጣሪ ግን እንታይ ከም ድገብር ይፈልጥ እዩ። ብመንገድኻ ገይሩ እንታይ ከም ዝሰርሕ ግን ፈጣሪ he knows። ምኽንያቱ እንተ ደኣ ክትሓስብ ክኢልካ፣ እንተ ደኣ ክትኣምኖ ክኢልካ ምንም ተኣምር ኣይክሕደካን እዩ። ምስቲ ኣጋጢሙ ዘሎ ሽግር ግን በቃ ማለት ውፅእ ኢልካ ምናልባት ሓሳብካ ዳሓደካ ሰብ ሰሪቕዎ ክኸውን ይኽእል እዩ። ንዑ ፖሊስ ጌርካዮ ትሓስብ እንተ ደኣ ሃሊኻ ግን ኣይትረኽቦን ኢኻ። ክሊር ጋይስ? So you gotta be ፖሊስ ባዕልኻ ክትከውን ክትክእል ኣለካ። ሜይቢ ሓሳብካ ዝሰረቐ ሰብ እንተ ደኣ ሃልዩ፣ ምናልባት ሓሳብካ ዝሰረቐ ሕሉፍካ እንተ ደኣ ሃልዩ፣ ሓሳብካ ዝሰረቐ ድኾነ በቃ ድበደለካ ሳምቲንግ ከምኡ ዓይነት ነገራት እንተ ደኣ ሃልዩ፣ ወይ ብሕሉፍካ ድዩ ወይ ኣፍቃሪኻ ድዩ ወይ ኣፍቃሪኺ ድዩ ወይ ድኾነ ድኣመንካዮ ሰብ ድዩ፣ በቃ ከም ሰራቂ ደሓን ረእዮ። ሰራቂ ኣይኮነን ስለ ዘይፈለጠ እዩ። ሰራቂ እውን እኮ ሸጊሮ ይትሰረቕ ኣይኮነን ድዩ? ክሊር? ሰብ ከዓ በቃ ዝኾነ ደይተረድኦ ነገር ስለ ዘሎ እዩ ድኽሕደካ። ክሊር? ግን በቃ ከም ዝብለኩም ዘለኹ ባዕልኻ እቲ ሰራቂ ንሱ ሕራይ ዝኾነ ሰብ ሓሳብካ ሰሪቕዎ ኣሎ። እቲ ሰብ እቲ ግን ፖሊስ ኮይኑ ህይወትካ ክቕይረልካ ንምንታይ በቃ ወዲ ሓትነይ ከምዚኣ ገይሩ ጥራይ ይሓግዘኒ ወዲ ሓወቦይ እምበር ክስቶ ጥራይ ከምዚኣ ገይራ ፍቕሪ ትሃበኒ እምበር ክስቶ ጥራይ ከምዚ ግበረኒ ኢልካ ግን ሰራቂ ባዕልኻ ፖሊስ ተደኣ ኮንካ ግን ብምንም ተኣምር ኣበይ ከም ደላ ሓሳብካ ኣይትረኽቦን ኢኻ። ሶ ኣጋጢሙ ዘሎ ውፅኢት ምስኡ ካብ ምግጫው እንታይ ክንገብር ክንክእል ኣለና? እንታይ ክንገብር ክንክእል ኣለና? በቃ we gotta accept it። ኣክሰፕት ጌርና ናብ ካልእ ናብ ፈጣሪ ሽፍት ክንገብር ክንክእል ኣለና። ክሊር? መፍትሒ ኣብታ ደጋዊት ዓለም እንተዘይረኸብና ናይ ኩሉ መፍትሒ ዝኾነ ውሽጥና እንተ ደኣ ክንረኽቦ ክኢልና ሓሳብና፣ ስምዒትና፣ እምነትና ከነስተኻኽል እንተ ደኣ ክኢልና ባሕስና ፈጣሪ እዩ። ከይትጠራጠሩ። Thank you. So ንኣብነት እንታይ ይብለኩም ዘለኹ መሲልኩም? ሓደ ክረድአኩም ዘለኹ ነገር እንተ ደኣ ሃልዩ ማለት ንኣብነት መን ኣሎ ደሓን ኣይብለኩም እየ። ተኣሲሩ ዝፈልጥ ሰብ እኒኦ ብለኩም ሓሲቡ ደሓን እዩ። So ንኣብነት ፌሮ ሪኢኹም ኣለኹም ናይ እንታይ ድበሃል ናይ እዚ ናይ ፖላይስ ፌሮ ናይ ፖላይስ ክትፈትሖ እንተ ደኣ ፈቲንካ ከምዚ ጌርካ እንታይ ደኾን እንታይ ደኾን ኸይድ ንምንታይ ደቐንዝወካ እንዳሰጠመ እዩ ደኸይድ ሓቂ ኣይኮነን ድዩ? እንዳሰጠመ ይኸይድ እንዳቐንዝወካ እንዳጨበጠካ እንዳሳቀየካ እዩ ደኸይድ ኣይኮነን? ሕጂ ካ ዝኾነ ብህይወትና ዝኾነ ደጋጠመ ውፅኢት ኣሎ። እቲ ንምንታይ ደቂር ኣነ እኮ ዕድል የብለይን ተስጠማ ኢኻ ኣለኻ ዕድልካ ባዕልኻ ኢኻ ትጭብጣ ዘለኻ። ክሊር? ኣነ እኮ ኣይኮነለይን እኮ ሕሉፍካ ክቆፃፀረካ እንተ ደኣ ክስቶ እኮ በዲልኒ ንሱ ሕራይ በዲልካ እዩ ዝኾነ ፌሮ ወቲልካ ኸይዱ። ድሓር ግን ንስኻ ኣሕ ንምንታይ ድብድለኒ ንምንታይ ከም ዝገብረኒ ኣነስ ትብል እንተ ደኣ ሃሊኻ ስቃይካ ኢኻ ትውስኽ ዘለኻ መሊሳ እንታይ እንዳኾነት እያ ትኸይድ ዘላ? እንዳሰጠመት እያ ትኸይድ ዘላ ኣይኮነን? ወይ ዝተመነኸ ዓዲ ኣሎ ኣብኡ ኸይድካ ዝኾነ መፍትሒ ይረኸብካን ወይ ዝኾነ ነገር ኣይኮነን? ኣሕ በቃ እዚ ዓዲ ዝኾነ ኣይኮን 5 ዓመታት እኮ ኣበላሽዩ ትብል እንተ ደኣ ሃሊኻ ሕራይ ዝኾነ ሰዓት ፌሮ ተኣሲርካ 5 ዓመታትካ ክተሕልፎ ይነበረካን ብኸምዚ ኩነታት ግን ሓሊፉ ኣሎ። ድሓር ግን እታ ፌሮ እቲኣ መሊስካ ተኣሲራ ከላ ኣሕ ዕድለይ እኮ እዩ ኣነስ ኣይኮነለይን እኮ ትብል እንተ ደኣ ሃሊኻ ፌሮኻ ኢኻ ተስጥም ዘለኻ። ማእሰርትኻ ቃንዛኻ ኢኻ ትውስኽ ዘለኻ። ክሊር ጋይስ? ግን ካብዚ ኩሉ ምግባር ሕራይ የጋጥም ኣይንቆፃፀሮ ኢና ዝኾነ መፂኡ ክኣስረካ ይኽእል እዩ። ዝኾነ ሰብ መፂኡ ዝኾነ ነገር ገብረካ ይኽእል እዩ። ኣዛ ታይም ግን እንተ ደኣ ናይታ ዝተኣሰርካላ ፌሮ መፍትሒ ኣላ እቲ ሓቂ መፍትሓ እንተ ደኣ ረኺብካያ ንዓ ክትፈትሓ እንተ ደኣ ኺልካ ግን ብቐሊሉ ቃሕ ኢላ ክትወፅእ ትኽእል እያ ሓቂ። ስለዚ ሕጂ ኸዓ ናይ ምሕሳብ ናፅነትካ ንሱ እዩ መፍትሒ ኢልካ ናብኡ ተመሊስካ ሓሳብካ እምነትካ ውሽጣዊት ዓለምካን ብይቕሬታ ነዚ ኩሉ ነገር እንተ ደኣ ከተፍርሶ ኺልካ መፍትሕካ ረኺብካያ ስለ ዘለኻ ህይወትካ እውን ቃዕ ኢሉ ናፅነትካ ምርካብካ ዘይተርፍ እዩ ማለት እዩ። ክሊር? ዝተፈላለዩ ናይ ህይወትን ዓወትን ምስጢራት ብምቕሳም ኣብ ህይወትኩም እቲ ትደልዮ ለውጢ ንምምፃእ ድማ ሳብስክራይብ ምግባር ኣይትረስዑ። ናይ ደወል ምልክት ድማ ትንክፍ ኣብልዋ።